ኣብ ዞባ ጋሽ ባርካ መንእሰያት ንቕሓቶም በሪኹ ኣብ ልምዓታዊ መደባት ኣድማዒ ተራ ዝጻወትሉን ሞያ ዝቐስምሉን ባይታ ንምፍጣር ዝተሳለጠ መደባት ዝተባብዐ ውጽኢት ከም እተረኽቦ ሃማመተኤ ጨንፈር ዞባ ጋሽ ባርካ ኣብ ዘካየዶ ገምጋም ስራሕ ተሓቢሩ። ሓላፊ እቲ ጨንፈር መንእሰይ ዘርእሰናይ ተስፋይ፣ ዓቕሚ መንእሰያት ክብ ንምባል ዝተዋህበ ሞያዊ ስልጠናታትን ውዳቤኦም ክሕየል ዝተወስዱ ተበግሶታትን እወታዊ ውጽኢት ከም እተረኽቦም ብምጥቃስ፣ ኣብ ንኡሳን ዞባታት ዘለዉ ወከልቲ ሃማመተኤ ዕላማታት ማሕበር ኣብ ሸቶኡ ንምብጻሕ ብተወፋይነት ክሰርሑን ኣድማዒ ሱታፌ መንእሰያት ኣብ ኩሎም ዝሰላሰሉ መደባት ልምዓት ንምርግጋጽ ከካይድዎ ዝጸንሑ ጻዕሪ ክደፍእሉን ኣተሓሳሲቦም። ኣካያዲ ስራሕ ምምሕዳር ዞባ ጋሽ ባርካ ኣቶ ዑመር መሓመድ ብወገኑ፣ ሃማመተኤ ዘተግብሮ መደባት ንመሃዝነትን ዓቕምን መንእሰያት ዘበርኽን ስጡም ውዳበ ዘረጋግጽን ክኸውን ከም ዝግባእ ብምምልካት፣ ኩሎም ኣካላት መንግስትን ሕብረተሰብን እጃሞም ከበርክቱ ኣዘኻኺሩ። ኣብ ዝተፈላለዩ ንኡሳን ዞባታት ዝርከቡ ወከልቲ ማሕበር ብግዲኦም ምስ ህዝብን መሻርኽትን ብምውህሃድ ተራ መንእሰያት ኣብ ሃገራዊ መደባት ንምዕዛዝን ሞያውን ፖለቲካውን ብቕዓቶም ንምዕባይን ክትግበሩ ዝጸንሑ መደባት ንምድንፋዕ ሰብኣውን ንዋታውን ዓቕሚ ማእከላት መንእሰያት ንምሕያል ተበግሶታት ክውሰድ ጸዊዖም።